ዕዙዝ ሰላምታና ይብጻሕኩም። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 27 መጋቢት ሰዓት 9 ዝተዳለወ ዜና እንሆ። ኣቕራቢ ሳምሶን ሃይለ። ቀንዲ ኣርእስታቱ። ኣብ ዞባ ደቡባዊ ቀይሕ ባሕሪ ንምጅማር ትምህርቲ ዝሕግዝ ዘተ ተኻይዱ። ኣብ ምምሕዳር ከባቢ ሂምቦል ቀጨጭ ዝጸንሐ ጸገም ዝስተ ማይ ተፈቲሑ። ነበርቲ ዳዕሮ ጳውሎስ ኣብ ምዕቃብ ማይን ሓመድን ኣድማዒ ወፈራታት የካይዱ ኣለዉ። ቻይናን ቱርክን ቁጠባውን ዲፕሎማስያውን ዝምድነአን ከደንፍዓ ኣብ ስምምዕ በጺሐን። ሰሜን ኮርያ ወተሃደራዊ ዓቕማ ንምድንፋዕ እተካይዶ ኒውክሌሳዊ ንጥፈታት ከም እትደፍኣሉ ሓቢራ። ሩስያ ኒውክሌር ክዋደደለን ዝኽእላ ሳብማሪናት ናብ ኣርክቲካዊ ውቅያኖስ ኣንቀሳቒሳ። ብሰንኪ ስግኣት ለበዳ ኮሮና ተወንዚፉ ዝጸንሐ ስሩዕ ኣገልግሎት ትምህርቲ ካብ ዝመጽእ ባሕቲ ሚያዝያ ክጅመር ብዝወጸ መምርሒ መሰረት፣ ኣብ ዞባ ደቡባዊ ቀይሕ ባሕሪ ዝወጸ መምርሕታት ብምልኣትን ብጥብቅን ንኽትግበር ዝሕግዝ ዘተ ተኻይዱ። ኣብቲ ሓለፍቲ ኣካላት መንግስትን ግንባርን ዝተረኽብሉ ብ25 መጋቢት ኣብ ከተማ ዓሰብ ዝተኻየደ ዘተ፣ ለበዳ ኮሮና ቫይረስ ንምክልኻል ዝተኻየዱ ስራሓትን ውጽኢቶምን፣ ኩነታት ለበዳ ኣብቲ ዞባን ምስ ምጅማር ትምህርቲ ክካየዱ ዘለዎም ጥንቃቐታትን ዝምልከት ጽሑፋት ቀሪቡን ተዘትዩሉን። ሓደጋ እቲ ለበዳ ገና ስለ ዘይተቐንጠጠ፣ ኣብ መላእ እቲ ዞባ ኣብ ዝርከብ ኣብያተ ትምህርቲ ኣብ ርእሲ እቲ ክስርሓሉ ዝጸንሐ ቀጥዕታት ማሕበራዊ ምርሕሓቕ፣ ምውዳይ መሸፈኒ ኣፍን ኣፍንጫን፣ ጽሬት ኣእዳውን፣ ኣብ ነፍሲ ወከፍ ቤት ትምህርቲ መዐቀኒ ረስኒ፣ ኩነታት ጥዕና ተምሃሮ ዝከታተሉ ሙያውያን፣ ከምኡውን ናውቲ ጽሬትን ካልኦት ሓገዝቲ ነገራትን ድሉው ኮይኑ ከም ዘሎ ተሓቢሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ምጅማር ትምህርቲ ምቕንጣጥ ስግኣት እቲ ሕማም ማለት ከም ዘይኮነ፣ እንተኾነ ተምሃሮ ካብ መኣዲ ትምህርቲ ንነዊሕ ግዜ ምስ ዝእለዩ ዝፈጥሮ ጽልዋ ርዱእ ስለ ዝኾነ፣ ኩሎም ኣካላት መንግስትን ግንባርን ወጺኡ ዘሎ መደብ ንምዕዋት ኣበርክቶኦም ከዕዝዙ ጸዊዑ። ነበርቲ ምምሕዳር ከባቢ ሂምቦል ቀጨጭ ንኡስ ዞባ ከርከበት ሳላ ዝተጠርነፉ ዝጸንሖም ጸገማት ማሕበራዊ ኣገልግሎታት ብቐንዱ ድማ ሕጽረት ዝስተ ማይ ከም እተፈትሐ ገሊጾም። ንሳቶም ኣብ ዝሃብዎ ርእይቶ፣ ቅድሚ 8 ዓመት ዝተዋደደሎም ምንጪ ማይ ዝምስገን ኣገልግሎት ይህቦም እኳ እንተሎ፣ ኣብ ደንደስ ሩባ ብምህላዉ ግና ብውሕጅ ተባሕጒጉ ጉድኣት ከይወርዶ ስግኣት ከም ዘለዎም ሓቢሮም። ኣቐዲሞም ነዊሕ ሰዓታት ተጓዒዞም ዝረኽብዎ ዝነበሩ ጽሬት ዘይተሓለወ ማይ ኣብ ርእሲ እቲ ዝፈጥረሎም ዝነበረ ሃልኪ ኣደዳ ዝተፈላለየ ማይ ወለድ ሕማማት ይገብሮም ምንባሩ ብምዝካር፣ ኣብዚ እዋን እዚ ግን ናብ ውሽጢ ዓዲ ዝተዘርግሐ ነቑጣታት መስተርሆ ከም ዝፈጠረሎም ኣብሪሆም። ሓንቲ ካብ 13 ምምሕዳራት ከባቢ ንኡስ ዞባ ከርከበት ዝኾነትን ሸሞንተ ዓድታት እትጥርንፍን ምምሕዳር ከባቢ ሂምቦል ቀጨጭ፣ ትካል ጥዕና፣ ቤት ትምህርትን ዕዳጋን ስለ ዝተዋደደላ፣ ህዝቢ እቲ ከባቢ ብብዝሒ ይሰፍራ ከም ዘሎ እቲ ዝተረኽበ ሓበሬታ የነጽር። ነበርቲ ዳዕሮ ጳውሎስ ንኡስ ዞባ ጋላ ነፍሒ ኣብ ምዕቃብ ማይን ሓመድን ዘካይድዎ ዘለዉ ማእቶታዊ ንጥፈታት ብዝሓየለ ከም ዝደፍእሉ ኣረጋጊጾም። ንሳቶም ብዘሰላሰልዎ ኣድማዒ ወፈራታት ልምዓት ድሮ 23 ሚእታዊት ልዕሊ መደቦም ዓሚሞም ከም ዘለዉ፣ እዚ ድማ ኣብ ምርጋእ ኣከባቢ ዓቢ ኣስተዋጽኦ ከም ዝገብር ነቲ ስራሕ ዝከታተሉ ዘለዉ ኣባላት ሕርሻ ገሊጾም። እቲ ወፈራ ምፍዋስ ማይ ኩዖታት ከምኡውን ምዝላይን ምስራሕ ከትርታትን ከም ዘጠቓልል ወኪል ኤሪና ሓቢሩ። ብኻልእ ወገን፣ ቤት ጽሕፈት ሕርሻ ኣብ ንኡስ ዞባ ጋላ ነፍሒ ፍልሖ ኣብ ሃብቲ ገረብ ዘውርዶ ብርሰት ንምግታእ ዝሕግዝ ስልጠና ን30 ነበርቲ ምምሕዳር ከባቢ ዳዕሮ ጳውሎስ ከም ዝሃበ እቲ ሓበሬታ የነጽር። ኣቐድም ኣቢሉ ተመሳሳሊ ስልጠና ኣብ ኣባርዳእ ከም እተዋህበን ውጽኢታዊ ኮይኑ ከም እተረኽበን ክፍለጥ ተኻኢሉ ኣሎ። ኣብ ዞባ ዓንሰባ ውዳበታት መንእሰያትን ተምሃሮን ክሳብ ምምሕዳራት ከባቢ ንምስፍሑ ይስራሕ ከም ዘሎ ሓለፍቲ ሃማመተኤ ገሊጾም። እቲ ውዳበታት ነቲ ካብ ማእከላይ ቤት ጽሕፈት ዞባን ንኡስ ዞባን እናተጓዓዝካ ክሰላሰል ዝጸንሐ መደባት ብምጽባብ ስሉጥን ኣድማዕን ዕማም ንምትግባር ከም ዘኽእል እቶም ብደረጃ ንኡስ ዞባ ዝነጥፉ ሓለፍቲ ሓቢሮም። ብመሰረት ማእከላት መንእሰያት ብምምዕባል ዓቕምታት መንእሰያት ንምህናጽ ዝወጸ መደብ፣ ማእከላት መንእሰያት ሓጋዝን ገለብን ንምስፋሕን ንምምዕባልን፣ ከምኡውን ምስ ኩሎም ኣካላት መንግስትን ምምሕዳራት ከባብን ብምውህሃድ ተመሳሳሊ ማእከላት ንምውዳድን ክለባት ንምቋምን ይስራሕ ከም ዘሎ ክፍለጥ ተኻኢሉ ኣሎ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይናን ቱርክን ቁጠባውን ዲፕሎማስያውን ዝምድነአን ከደንፍዓ ኣብ ስምምዕ በጺሐን። እቲ ስምምዕ ዝተበጽሐ ትማሊ 26 መጋቢት ኣብ ቱርኪ ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ቻይና ዋንግ ዪ ምስ ፕረዚደንት ኤርዶጋንን ካልኦት ሰብ መዝን እታ ሃገር ተራኺቡ ኣብ ዝዘተየሉ ኣጋጣሚ እዩ። ክልቲኤን ሃገራት ብፍላይ ኣብ ንግድን ወፍርን ዝጸንሐን ሽርክነት ብዝለዓለ መልክዑ ከዕብይኦ ምዃነን ኣብቲ ስምምዕ ተጠቒሱ ኣሎ። ትግባረ እቲ ስምምዓት ንምርግጋጽ ቀጻሊ ዲፕሎማስያዊ ርክባት ከካይዳ ምዃነን እየን ቻይናን ቱርክን ገሊጸን ዘለዋ። እዚ ከምዚ ኢሉ እንከሎ፣ ቻይናን ኢራንን ናይ 25 ዓመታት ስትራተጂያዊ ናይ ምትሕግጋዝ ውዕል ከም ዝኸተማ ሓቢረን። እቲ ኣብ ቁጠባውን ፖለቲካውን ጽላታት ዘተኮረ ውዕል፣ ሚኒስተራት ጉዳያት ወጻኢ ክልቲኤን ሃገራት ሎሚ 27 መጋቢት ኣብ ከተማ ጣህራን ናብ ዘካየድዎ ርክብ ከም እተኸተመ ተገሊጹ። ኢራን ዝዓበያ ንግዳውያን መሻርኽቲ ቻይና ካብ ዝኾና ሃገራት ዞባ ማእከላይ ምብራቕ ሓንቲ እያ። ሰሜን ኮርያ ወተሃደራዊ ዓቕማ ንምድንፋዕ እተካይዶ ኒክሌሳዊ ንጥፈታት ብዝለዓለ ከም እትደፍኣሉ ኣፍሊጣ። እታ ሃገር ነዚ ዝሓበረት ፕረዚደንት ኣሜሪካ ጆ ባይደን፣ ሰሜን ኮርያ ኣብ ዝሓለፈ ቀረባ መዓልታት ናይ ዘካየደቶ ፈተነታት ሚሳይል መልሰ ግብሪ ክወሃብ ከም ዝኽእል ድሕሪ ምጥንቃቕ እዩ። መንግስቲ ሰሜን ኮርያ ሃገሩ ወተሃደራዊ ዓቕማ ናይ ምድንፋዕ መሰላ ዝተሓለወ ምዃኑ ብምጥቃስ፣ ኣሜሪካ ነቲ ፈተነታት ክትኩንኖ ይኹን ስጉምቲ ክትወስድ ከም ዘይግባእ ኣረዲኡ። እታ ሃገር ኣብ ልዕሊኣ ጸኒዑ ዘሎ እገዳ ክሳብ ዘይተላዕለ፣ ኒኩሌሳዊ መደባታ ብዝሰፍሐ መልክዑ ከም እትቕጽሎ እያ ክትሕብር ጸኒሓ። ኣሜሪካ ብወገና፣ ሰሜን ኮርያ ኒኩሌሳዊ መደባታ ከየቋረጸቶ፣ ኣብ ልዕሊኣ ኣጽኒዓቶ ዘላ እገዳ ክተልዕሎ ከም ዘይኮነት ኣፍሊጣ ኣላ። በዚ ድማ፣ ኣብ መንጎ ክልቲኤን ሃገራት ዝተፈጥረ ፍልልያት ኣብ ሓጺር እዋን ዝጸብብ ከም ዘይመስል ተንተንቲ ፖለቲካ ይእምቱ። ቅልውላው ሓውሲ ደሴት ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ተበግሶ ነዊሕ ከይሰጎመ ከም እተቖጽየ ዝፍለጥ እዩ። ሩስያ ከም ኣካል ናይቲ ወተሃደራዊ ዓብላልነታ ኣብ ዞባ ኣርክቲክ ንምንጽብራቕ ክተካይዶ ዝጸንሐት ንጥፈታት፣ ትማሊ 26 መጋቢት ኒውክሌር ክዋደደለን ዝኽእላ ሰለስተ ሳብማሪናት ናብ ኣርክቲካዊ ውቅያኖስ ኣንቀሳቒሳ። ዕላማ እቲ ተልእኾ ብቕዓት ኣጽዋር ኣብ ክቱር ዛሕሊ ንምፍታን ምዃኑ ሚኒስትሪ ምክልኻል እታ ሃገር ኣፍሊጡ። ሩስያ ኣብ ኣርክቲካዊ ውቅያኖስ ሳብማሪናት ክተንቀሳቕስ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ወተሃደራዊ ዓብላልነት ሩስያ ኣብ ዞባ ኣርክቲክ በብእዋኑ እናዓበየ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ። ፓኪስታን ብውሽጣዊ ዓቕማ ዘማዕበለቶ ባለስቲክ ሚሳይል ብዓወት ከም ዝፈተነት ገሊጻ። እዚ ብ26 መጋቢት ዝተፈተነ ሚሳይል ክሳብ 900 ኪሎ ሜተር ንዘሎ ርሕቀት ክወቅዕ ዝኽእል ምዃኑ ሚኒስትሪ ምክልኻል ፓኪስታን ኣፍሊጡ ኣሎ። እዚ ሓድሽ ፈተነ መቐጸልታ ናይቲ ወተሃደራዊ ዓቕሚ ፓኪስታን ንምድንፋዕ ክካየድ ዝጸንሐ ንጥፈታት ምዃኑ እዩ እቲ ሚኒስትሪ ሓቢሩ ዘሎ። ብጉዳይ ዞባ ካሽሚር ምስ ፓኪስታን ተፈሓፊሓ ዘላ ህንዲ ብዛዕባ እዚ ሓድሽ ፈተነ ሚሳይል ዛጊት ዘውጽኣቶ መግለጺ የለን። ኣብ ወርሒ ለካቲት ናይዚ ዓመት እዚ ኒውክሌር ክስከም ዝኽእል ባለስቲክ ሚሳይል ዝፈተነት ፓኪስታን፣ ኣብ ዝሓለፈ ወርሒ መጋቢት እውን 450 ኪሎ ሜተር ዝጓዓዝ ክሩዝ ሚሳይል ፈቲና ምንባራ ጸብጻባት የረድኡ። እዚ ተደጋጋሚ ፈተነታት ወናኒት ኒውክሌሳዊ ኣጽዋር ንዝኾነት ህንዲ ተመሳሳሊ ስጉምቲ ክትወስድ ክደፋፍኣ ከም ዝኽእል ወተሃደራውያን ተንተንቲ ይእምቱ። ህንድን ፓኪስታንን ብጉዳይ ዞባ ካሽሚር ንዓመታት ተፋፊሐን ምህላወን ጸብጻባት ይጠቕሱ። ትማሊ 26 መጋቢት ኣብ ምዕራባዊ ሸነኽ ኮሎምቢያ ሽበራዊ ምዃኑ ዝተገልጸ መጥቃዕቲ ቦምብ ከም እተፈጸመ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ እቲ ነታጒ ኣብ መኪና ብምጽዋር ዝተፈጸመ መጥቃዕቲ ሰበ ስልጣን ዝርከብዎም ብውሕዱ 16 ሰባት ከም ዝቖሰሉ እቲ ሓበሬታ ኣፍሊጡ። መንግስቲ ኮሎምቢያ ነቲ መጥቃዕቲ ሽበራዊ ክብል ኮኒንዎ ኣሎ። ይኹን እምበር ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ብ24 መጋቢት ኣብ መትረብ ስዌጽ ብምሽካላ ነቲ ስትራተጂያዊ መስመር መጓዓዝያ ባሕሪ ዓጊታቶ ዘላ ዓባይ ናይ ጽዕነት መርከብ ንምውጻእ ዝተኻየደ ተኸታታሊ ፈተነታት ዛጊት ብዘይምዕዋቱ ዘስዕቦ ቁጠባዊ ሃስያ እናዛየደ ከም ዝመጸ ተሓቢሩ። ነዛ ልዕሊ 200,000 ቶን እትስከም መርከብ ንምውጻእ ኣብ ዝካየድ ዘሎ ስራሓት ኣሜሪካ፣ ቱርክን ካልኦት ሃገራትን ደገፈን ንምብርካት ድሉዋት ምዃነን ክገልጻ እንከለዋ፣ መንግስቲ ግብጽን ደገፈን ከም እተቐበሎ ተቓሊሑ። ፍርያት ነዳድን ውጽኢቱን ንምግዕዓዝ ዝጠልቦ ዋጋ መጓዓዝያ ባሕሪ ብልዕሊ ዕጽፊ ዛይዱ ከም ዘሎ ዝጠቕሱ ንግዳውያን ጸብጻባት፣ በቲ መስመር ንኽሓልፋ ካብ ዝጽበያ ዘለዋ ዓሰርተታት መራኽብ እተን ልዕሊ 30 ነዳዲ ዝጸዓና ምዃነን ብምሕባር፣ ኣብ ዋጋ ነዳዲ እውን ናይ ልዕሊ 4% ወሰኽ ከም እተመዝገበ ይገልጹ። ምዕጻው ናይቲ ንማእከላይን ቀይሕን ባሕሪ ዘራኽብ ቀንዲ መስመር፣ ኣብ መንጎ ኣህጉር ኤስያን ኤውሮጳን ዝካየድ ንግዳዊ ምንቅስቓስ ዝኾነ መትረብ ስዌጽ፣ ኣብ ኣህጉራዊ ንግዳዊ ምንቅስቓስ ኣብ ሰሙን ካብ 6 ክሳብ 10 ቢልዮን ዶላር ቁጠባዊ ክሳራታት ከውርድ ምዃኑ እዮም ክኢላታት እቲ ዓውዲ ዝእምቱ። ዕምቆቱ ናይቲ እታ መርከብ ተሸራሂላትሉ ዘላ ገማግም መትረብ ስዌጽ ብምውሳኽ፣ ነታ መርከብ ንምግልጋል ዝተኻየደ ፈተነ ብዘይምዕዋቱ፣ ዘንሳፍፍ ክሬናት ተጠቒምካ ንገለ ካብ ሰኸማ ንምፍዃስ ዝብል ሓሳብ ከም ዘሎ እዩ ዝግለጽ። እታ መርከብ ዛጊት ዝኾነ ናይ ምብልሻው ብከላ ዘስዕብ ምዃኑ ላሕኪ ይኹን ካልእ ጸገማት ከም ዘይብላ ምምሕዳር መትረብ ስዌጽ ይሕብር። ትማሊ 26 መጋቢት ኣብ ማእከላይ ሸነኽ ግብጺ ኣብ መንጎ ክልተ ኣብ ህዝባዊ መጓዓዝያ ዝነጥፋ ባቡር ምድሪ ብዘጋጠመ ግጭት ብውሕዱ 32 ሰባት ሞይቶም። በቲ ሓደጋ ካልኦት ልዕሊ 165 ሰባት ከም ዝቖሰሉ ዝገለጹ ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም። ዛጊት ንጠንቂ እቲ ሓደጋ ብዝምልከት ዝወጸ ወግዓዊ ሓበሬታ እኳ እንተዘየለ፣ ጸገም ትሕተ ቅርጽን እርጋንን ዘስዓቦ ክኸውን ከም ዝኽእል እዩ ተገሊጹ። ፕረዚደንት ዓብዱልፈታሕ ኣልሲሲ በቲ ሓደጋ ተሓተትቲ ኣብ ልዕሊ ዝኾኑ ሰባት ግቡእ ሕጋዊ ስጉምቲ ከም ዝውሰድ ሓቢሩ ኣሎ። ኣብ ግብጺ ኣብ መጓዓዝያ ባቡር ምድሪ ካብ ዘጋጠመ ዝኸፍአ ተባሂሉ ዝግለጽ፣ ኣብ 2002 ዝተኸስተን ህይወት 360 ሰባት ዝቐዘፈን ሓደጋ ምዃኑ ናይ ሽዑ ጸብጻባት ይጠቕሱ። ናይ መወዳእታ ዜና። ጣሊባን ኣብ ኣፍጋኒስታን ተዋፊሩ ዘሎ ባዕዳዊ ሓይሊ ክሳብ ወርሒ ጉንበት ጠቕሊሉ ክወጽእ ዝተዋህበ ናይ ግዜ ገደብ ምስ ዘይክበር፣ ኣንጻሩ ዝቐንዐ መጥቃዕትታት ከም ዝካየድ ትማሊ 26 መጋቢት ኣጠንቂቑ። ጣሊባን ነዚ መግለጺ እዚ ዘውጽእ ዘሎ፣ ምምሕዳር ፕረዚደንት ጆ ባይደን ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ክሳብ ወርሒ ጉንበት ክወጽእ ኣዝዩ ከቢድ ምዃኑ ብምጥቃስ፣ ነቲ ጉዳይ ብዝምልከት ኣብ ውሳነ ከም ዘይበጽሐ ድሕሪ ምሕባሩ እዩ። ኣብ ወርሒ ለካቲት 2020 ብዝተበጽሐ ስምምዕ መሰረት፣ ሰራዊት ኣሜሪካ ካብ ኣፍጋኒስታን ጠቕሊሉ ክወጽእ ዝተኣትወ መብጽዓ ምኽባር፣ ግጭት ኣፍጋኒስታን ንኸብቅዕ እቲ ዝቐለለን ዝበለጸን ኣማራጺ ከም ዝኾነ እዩ ጣሊባን ዝገልጽ ዘሎ። ጣሊባን ኣብ ልዕሊ ኣብ ኣፍጋኒስታን ዓስኪሩ ዝርከብ ባዕዳዊ ሓይሊ ዘካይዶ መጥቃዕትታት ዳግማይ ከም ዘበጋግሶ ይገልጽ ብምህላው፣ ግጭት ኣፍጋኒስታን ተኣፋፊ ኣንፈት ከይሕዝ ዘስግእ ገይርዎ ከም ዘሎ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ዝኸበርኩም ተዓዘብትና፣ ዜና ፈጺምና ኣሎና። ዝተረፈ መደባትና ክትከታተሉና ደጊምና ብኽብሪ ንዕድም። ብሩኽ ለይቲ።